ዜናታት ቅድድም ብሽክሌታ ረቡዕ 21 ለካቲት 2024። ዩኤል ሰንካም በጃኻ ቢልዎ ነቦይ ክሪስ ፍሩም። ናቱ ቀባጽ ንኣዳም ያትስ የንቅጽ። ሰላም፣ ከመይ ትውዕሉ ዝኸበርኩም ተኸታተልቲ መደብና? ሎሚ ረቡዕ 21 ለካቲት 2024 እዩ። እንቋዕ ናብ ቻነልና ብሰላም መጻኹም። ሎሚ እውን ከም ወትሩ ኣዝዮም ዘሐጉሱ ዜናታት ቅድድም ብሽክሌታ ሒዝናልኩም መጺና ኣለና። ክሳብ መወዳእታ ምሳና ሓበሩ። ንቕድሜና ከኣ ንኹሉ ዜናታትና ክሳብ መወዳእታ ክትሰምዑን ነዛ ቪድዮ ላይክ፣ ነዛ ቻነል ከኣ ሳብስክራይብ፣ ኮመንትን ሼርን ክትገብሩ ንምሕጸን። ሰናይ ምክትታል። ዩኤል ሰንካም በጃኻ ቢልዎ ነቦይ ክሪስ ፍሩም። ንብጫ ማልያ 16 ተቐዳደምቲ ብተመሳሳሊ ግዜ እዮም ዘቋምትዋ ዘለዉ። ብማይክሮ ሰከንድ እውን ትኹን ኣይተፈላለዩን ዘለዉ። ኣኽሊሉ ኣብ ሻድሻይ ደረጃ ኮይኑ እዩ ዝሃድና ዘሎ። ኣብ ካልእ ኣገዳሲት ማልያ ኣንበሳ ዓቐብ ግን ዘይምሕር ጎብለል ረኺባ ኣላ። ዩኤል ሃብተኣብ ዝበሃል ጅግና ኤርትራዊ። ዩኤል ሃብተኣብ ኣብ ዝሓለፈ ዓመት ኣብ ዙር ሩዋንዳ ስለ ዝተሳተፈ ብዙሕ ግምት ከይተዋህበዩ ናብዚ ውድድር ኣትዩ። ከም ቀደም ይመስለክን ውሕጅ ይወስደክን ከም ዝበሃል ግን ዩኤል ካልእ ኮይኑ እዩ ናብ ሩዋንዳ ተመሊሱ። ይዕበ ይንኣስ ተቐዳዳማይ ኣብ ከባቢ ዓቐብ ኮይኑ ብጥቓ ዩኤል እንተሓሊፉ ኣኺልዎ እዩ ዘሎ። ንዓ በል ፈትና ዝዓይነቱ ኣካይዳ እዩ ዝኸይድ ዘሎ። እቲ ትማሊ ንዓባይ ጉጅለ ዘራሪጉ ፋሕፋሕ ዘበላ ዩኤል ሎሚ እውን ኣይገደፈላን። ካብ መጀመርትኡ እዩ ሕምስምስ ኣእትዩላ። ኣብ ዝጸንሓቶ ዓቐብን ነጥቢ ተውህብ ቅጽበታዊ ውድድርን እንዳተዓወተ ከኣ ሕልፊ ዝኾነ ተቐዳዳማይ ደሚቑ ኣሎ። ናይ ብሉጽ ቮላቲስታን ኣንበሳ ዓቐብን ማልያታት ዙር ሩዋንዳ ዳርጋ ብርጉጽ መንገዲ ወኒንወን እዩ። ዝተረፈ ጉዕዞ ዩኤል ክብረ ወሰን ብዝሒ ነጥቢ ኣንበሳ ዓቐብን ብሉጽ ቮላቲስታን ምእካብ እዩ። ኣብ ቅድሚ ዩኤል ክጸንሕ ዝኽእል ተቐዳዳማይ የለን። ካብቲ ዝዓበየ ተቐዳዳማይ ናይዚ ዙር ክሪስ ፍሩም ጀሚርካ ክሳብ እቶም ሓዊ ሓዊ ዝጨኑ መንእሰያት ተቐዳደምቲ ኢዶም ሂቦም እዮም። ዩኤል ሓበን ሃገር። ዩኤል ሃብተኣብ ናይ ዓቐብ ማልያ ብ52 ነጥቢ እዩ ቀዳማይ ኮይኑ ዝመርሕ ዘሎ። ካልኣይ ኮይኑ ዝስዕቦ ዘሎ ተቐዳዳማይ 35 ነጥብታት ጥራይ እዩ ዘለዎ። ብሕጂ ኣብ ዝቕጽላ ውድድራት ዩኤል ኣብ ዓቐብ ስቕ ኢሉ ክርኢ ዘይሕሰብ እዩ። ኣብ ናይ ቅጽበታዊ ውድድር ማልያ እውን ብ18 ነጥብታት እዩ ዝመርሕ ዘሎ። ካልኣይ ኮይኑ ዝስዕቦ ዘሎ ተቐዳዳማይ ከኣ 14 ነጥብታት ኣለዎ። ኣብ ክልቲኤን እዘን ማልያታት ዩኤል ብሕጂ እውን ከም ዘይምሕር ርጉጽ ነገር እዩ። ሃገራዊት ጋንታ ኤርትራ ሎሚ እውን ኣዝያ ሓደገኛ ጋንታ ኮይና እያ ቀሪባ። ድሮ ከማን ካብ ሻድሻይ ደረጃ ናይ ጋንታታት ናብ መበል ራብዓይ ደረጃ ሓኺራ ኣላ። ኣብዚ ናይ ሎሚ ኣባላት ሃገራዊት ጋንታ ኤርትራ ብሉጽ ውጽኢት እዮም ኣመዝጊቦም። እቲ ብሰንኪ ነዊሕ ጉዕዞ መኪና ሓሚሙ ዝጀመረ ምርሃው ቅዱስ መበል ሻምናይ ብምዃን ኣትዩ። ማልያታት ክመርጽ ዝሽገር ዘሎ ጠርናፊ ኩሉ ክብርታት ኣኽሊሉ ኣረፋይነ ከኣ መበል 10ይ ብምዃን ደሚቑ ኣሎ። ኪኖ ትጽቢት ኮይኑ ቀሪቡ ዘሎ ያፌት ሙሉጌታ 30 ካልኢታት ጥራይ ድሒሩ መበል 23 ኣትዩ ኣሎ። ኣብ ብሉጽ መንእሰይ ተቐዳዳማይ ያፌት ሙሉጌታ ሳልሳይ ኮይኑ እዩ ዝመርሕ ዘሎ። ኣብ ዝበለጸ ኣፍሪቃዊ መንእሰይ ተቐዳዳማይ ከኣ ድሕሪ ኣኽሊሉ ካልኣይ ኮይኑ ይመርሕ ኣሎ። ኣብዚ መሳልል ብሉጻት ትሕቲ ዕድመ ተቐዳደምቲ ዩኤል ሃብተኣብ መበል ታሽዓይ ደረጃ ይርከብ። ኣብ ዝቕጽል መድረኻት እዞም ሰለስተ ኤርትራውያን ካብ ቀዳማይ ክሳብ ሳልሳይ ኮይኖም ክኣትዉ ልዑል ተኽእሎ ኣሎ። ድሮ እውን ኣብ ዝበለጸ ኣፍሪቃዊ ተቐዳዳማይ ሰለስቲኦም ተሰሪዖም ኣለዉ። ቀዳማይ ኣኽሊሉ ኣረፋይነ፣ ካልኣይ ያፌት ሙሉጌታ፣ ሳልሳይ ከኣ ዩኤል ሃብተኣብ። ኣብ ኩሉ ዓይነት ማልያታት ከምዚ ዓይነት መስርዕ ናይ ተቐዳደምትና ክህሉ ተስፋ ንገብር። ደጊምና እንቋዕ ሓጎሰና ንብል። ካልኦት ኤርትራውያን ተቐዳደምቲ እውን ኣብዚ ዕለት ደሓን ዝኾነ ደረጃ ሒዞም እዮም ዛዚሞሞ። በዚ መሰረት ዳዊት የማነ ባይክ ኤድ 27፣ መትከል ኢዮብ 28፣ ኣማን ዓወት UCI 30፣ ናሆም ዘርኣይ 43፣ ኣንበሳ ዓቐብ ዩኤል ሃብተኣብ ባይክ ኤድ 44፣ ዳዊት ተወልደብርሃን ሜይስታርስ 73 ደረጃ ሒዞም ነዚ መድረኽ ፈጺሞሞ ኣለዉ። እዚ ናይ ሎሚ 93 ኪሎ ሜተር ዝሸፈነ ራብዓይ መድረኽ ብዓወት እቲ ዘይምህላው ሄኖክ ሙሉብርሃን ዘሐጎሶ፣ ዝሓለፈ ዓመት ንብጫ ማልያ ርእዩ ዝሰኣና ዊልያም ሊሰርፊ እዩ ተዛዚሙ። ኣብ ናይ ግዜ ሰሌዳ ንብጫ ማልያ እምበኣር ነዚ ዙር ዝመርሖ ዘሎ ፔፒንጅ ሬንደሪክ እዩ። 16 ተቐዳደምቲ ከኣ ብተመሳሳሊ ሰዓት ምስኡ ኣለዉ። ኣኽሊሉ ሓደ ካብኣቶም እዩ። ውድድር ብጫ ማልያ ጽባሕ ኣብ ናይ ውልቂ ናይ ግዜ ውድድር ለውጥታት ክረኣዮ ልዑል ትጽቢት ኣሎ። ኣኽሊሉ ጽቡቕ ግዜ ክሃርም ከኣ ተስፋ ንገብር። ኣብ ናይ ግዜ ደረጃ ኤርትራውያን ተቐዳደምቲ ኣኽሊሉ ኣረፋይነ መበል ሻድሻይ፣ ዳዊት የማነ 45 ካልኢታት ደንጉዩ መበል 19፣ ያፌት ሙሉጌታ 46 ካልኢታት ደንጉዩ መበል 20፣ መርሃዊ ቅዱስ 2 ደቂቕን 9 ካልኢትን ደንጉዩ መበል 25፣ ሻምፒዮን ኤርትራ ኣማን ዓወት 3 ደቂቕን 25 ካልኢትን ደንጉዩ መበል 30፣ መትከል ኢዮብ ተመሳሳሊ 3 ደቂቕን 25 ካልኢትን ደንጉዩ መበል 31፣ ዩኤል ሃብተኣብ ግዜ ኣየገድሶን እዩ፣ ስርሑ ሰሪሑ ስለ ዝጥቃዕ ብ13 ደቂቕን 13 ካልኢትን መበል 48፣ ትማሊ መውደቕቲ ዘጋጠሞ ናሆም ዘርኣይ ብ24 ደቂቕን 6 ካልኢትን መበል 58፣ ናይ ሜይ ስታርስ ዳዊት ተወልደብርሃን ከኣ ብ1 ሰዓትን 13 ደቂቕን 23 ካልኢትን ደንጉዩ መበል 78 ይርከብ። ሃገራዊት ጋንታ ኤርትራ ብውልቅን ብጋንታን ሒዛቶ ዘላ ውጽኢት ብጣዕሚ ጽቡቕ እዩ ዘሎ። ኣብ ዝቕጽል ዓቐብ ዝበዝሖ መድረኻት ግዜ ተኸሲቡ ብውልቅን ብጋንታን ማልያታት ክትጥርንፍ ዓቢ ተኽእሎ ኣለዋ። ዝቕጽል መድረኻት ዓወት ንኹሎም ኣብዚ ዙር ዘለዉ ተቐዳደምትና ንምነ። ናቱ ቀባጽ ንኣዳም ያትስ የንቅጽ። ኤርትራዊ ፕሮፌሽናል ተቐዳዳማይ ጋንታ ሊድል ትሬክ ናትናኤል ተስፋጽዮን ዝሳተፈሉ ዘሎ ዙር ሕቡራት ኢማራት ዓረብ ብናይ 176 ኪሎ ሜተር ሳልሳይ መድረኹ ቀጺሉ ውዒሉ ኣሎ። እዚ ናይ ሎሚ ጸወታ ኣብ ሰጣሕ ጎልጎል እዩ ጀሚሩ። ኣብ 0 ሜትሮ ልዕሊ ጽፍሒ ባሕሪ ስለ ዝነበረ መጠን ዋዒ ልዑል እዩ ነይሩ። ጸሓይ ዓዲ ዓረብ ከም ቀደማ ትጽወር ኣይነበረትን። ተቐዳደምቲ እውን ጽምኦም ከጥልሉ ጸጸኒሖም ብራሾታት ማይን መስተታትን ብምውሳድ ተተሓሓዝዎ። ኣብዚ 176 ኪሎ ሜተር ዝርሕቀቱ በዳሂ ውድድር ናትናኤል ተስፋጽዮን ጥራዩ ማይ ኢሉ ክጠርዕ ዘይተራእየ። ምናልባት እውን ከም ገመል ሓንሳብ ምስ ሰተየ ጸሚኤ ዘይወጾ ሓያል ፍጡር ከይከውን ዘጠራጥር ትዕግስቲ ገይሩ እዩ ክጓዓዝ ውዒሉ። ጸወታ 1 ኪሎ ሜተር ምስ ተላዕሎ ክልተ ተቐዳደምቲ ካብ ዓባይ ጉጅለ ብምህዳም ተፈለዩ። ፍልልዮም ናብ 2 ደቂቕን 30 ካልኢትን ኣብጺሖም ከኣ ተጓዓዙ። ኣብ ቅድሚኦም ንዝጸንሓቶም ናይ ቅጽበታዊ ውድድር እውን ክልቲኦም ተመራሪሖም ተዓወቱለን። ክሳብ 83 ኪሎ ሜተር ዝበጽሑ እውን ንበይኖም ተጓዓዙ። ኣብ 83 ኪሎ ሜተር ግን ዓባይ ጉጅለ ወሓጠቶም። ኣብ ከባቢ 90 እታ ናትናኤል ተስፋጽዮን ሃዲኡ ዝጓዓዘላ ዝነበረ ዓባይ ጉጅለ ብመጥቃዕትታት ኣብ ኣርባዕተ ተገምዐት። ናትናኤል እውን ኣብ ድሕሪት ምስ ካልኣይቲ ጉጅለ ተረፈ። ፍልልይ በዓል ናትናኤል ካብ መራሕቲ 1 ደቂቕ ምስ መለአ ናቱ ዝርከቦም ተቐዳደምቲ ናህሮም ኣበርትዑ። ኣብ ሓጺር ግዜ ከኣ ናቱ ንጉጅልኡ መሪሑ ምስታ መራሒት ጉጅለ ጸንበራ። ኣብዚ ናይ ሎሚ ጸወታ ናትናኤል ተስፋጽዮን ዘርኣዮ ተጸዋርነትን ትዕግስትን መግለጺ ነበሮን። ደቂ ጋንትኡ ብሰንኪ ድኻም ኣብ ድሕሪት ኣብ ዲቕ ዝበለ ዕላል ምስ ኣንጻር ጋንታዮም ተጸሚዶም ነይሮም። ናቱ ግን የማን ጸጋም ቁሊሕ ከማን ኣይበለን። ኮመንታተር ክዛረበሉ ዘይመረጸ ፍጥነቱ እንዳበረኸ ጥራዩ ንቕድሚት ዝውንጨፍ ነይሩ። ካሜራ ግን ክንዲ ምንታይ ይሕንበብ ከም ዝነበረ ክትሓብኦ ኣይከኣለትን። እዚ ናይ ሎሚ ጸወታ ኣብ ተሪር ዓቐብ እዩ ክዛዘም ተወሲኑ። እቶም ኣብ ጎልጎል ጥራይ ዘድምዑ ተቐዳደምቲ ከኣ በብሓደ ተረፉ። መወዳእታ ናይ ውድድር ኣብ 1400 ሜትሮ ብራኸ ልዕሊ ጽፍሒ ባሕሪ ዝነበረ ጎቦ እዩ መዛዘሚ ሕንጻጽ ተዳልዩሉ። ዓቐብ ጅምር ምስ ኣበለ ናቱ ካብ ማእከል ተወርዊሩ ናብ ቅድሚት መጸ። ምስ በዓል ብራንደን ማክነልቲ፣ ኣደም ያትስን ካልኦት ስሙያት ተቐዳደምትን ከኣ ተጠማጠመ። ኣደም ያትስ 10 ኪሎ ሜተር ቅድሚ መዛዘሚ ሕንጻጽ ምብጽሑ ሓይሉ ጸንቂቑ ተጸግዐ። መኪንኡ ተሰቒሉ ከኣ ካብ ውድድር ኣቋረጸ። ምቁራጽ ኣዳም ያትስ ኣብ ግምት ብዙሓት ኣይነበረን። በንጻሩ ዕዉት ናይዛ መድረኽን ናይዚ ዙርን ክኸውን እዩ ተገሚቱ ነይሩ። ኣዴኻ ኣይ ከም ዝለኣኸትካን ዕዳጋ ከም ዝጸናሓካ እምበር ከም ዝበሃል ግን መኪንኡ ተሰቒሉ ዓቐብ ደየበ። ኣብ ቅድሚት ካብ ዝነበሩ ኣርባዕተ ተቐዳደምቲ ብሓደ ግዜ 10 ደኺሞም ኢዶም ሃቡ። 30 ጥራይ ዝኾኑ ተቐዳደምቲ ከኣ ኣብ መራሒት ጉጅለ ኮይኖም ይረጋረጉ ነበሩ። ናቱ ፈጺሙ ድሕር ዝብል ኣይነበረን። ኣብ ጎኒ በዓል ማክነልቲ ኮይኑ እዩ ዝረባረብ ነይሩ። ንኹሉ ዝነበረ መጥቃዕትታት እንዳተጻወረ ከኣ ክሳብ መወዳእታ ሕንጻጽ በጽሐ። ኣብ መወዳእታ ከኣ መበል 25 ደረጃ ብምሓዝ ዓቢ ናይ ግዜን ደረጃን ምምሕያሽ ገበረ። ኣብ ናይ ግዜ ናትናኤል ተስፋጽዮን መበል 62 ኮይኑ እዩ ናብዚ ውድድር ኣትዩ። ሳላ ኣብ ዓቐብ ዘርኣዮ ፍጥነት ግን 37 ደረጃታት ኣመሓይሹ ናብ መበል 25 መጺኡ ኣሎ። ኣብ ናይ ብሉጻት መንእሰያት እውን 17 ደረጃታት ብምምሕያሽ መበል ሻውዓይ ይርከብ። ደረጃ ጋንታ እውን ሊድል ትሬክ ዓቢ ናይ ደረጃ ብምምሕያሽ ብምግባር እያ ናብ መበል ራብዓይ መጺኣ ዘላ። እዚ ናይ ሎሚ ውድድር ናትናኤል ዕቑር ናይ ተጻዋርነት ክእለቱ ዘመስከረሉ ውድድር እዩ ነይሩ። ኣብ ዝቕጽል ውድድራት እዚ ጅግና ተቐዳዳማይና ዓወት ንምነየሉ። ክቡራት ተኸታተልትና፣ ናይ ሎሚ ዜናና ነዚ ይመስል። ኣብ ናይ ጽባሕ መደብና የራኽበና። ሰሰናዩ።